ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። ሲንግል ማም፣ ናይ ክለብ ጓል፣ ታቶ ለበዝሓ ጓል፣ ኣፍንጫ ተሸቆረት ጓል። ኣነሲ ብስሩ ምስ ሰብኣይ ክነብር ኣይደሊ፣ ኣፋትሑኒ። ተረጋግዑ እሞ ቆንጤ። ስማዕ ቀሪ ነገር ወይቲ፣ ኣነ ለምዚ ሓዳር ገብር ኣይደሊ። ተፋትሐኒ፣ ተፋትሐ። እዛ ትሪእዋ ዘለኹም ሞዴል ንብዙሓት ደቂ ኣንስትዮ የሐጉሳትና ኣላ። መጀመርያ እቲ ዜና እንታይ እዩ ዝብል ክነንብበልኩም። ቆንጂ፣ ሻይ ቡና እያለን እንጫወታ። አገቢ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻእኩም ነርኩም ነዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነቲ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። ኣነሲ ብስሩ ምስ ሰብኣይ ክነብር ኣይደሊ፣ ኣፋትሑኒ። ተረጋግዑ እሞ ቆንጤ። ስማዕ ቀሪ ነገር። ኧረ በጃኻ ሕዳጊ። ሓዳር ገብር ኣይደሊ። ተፋትሐኒ፣ ተፋትሐኒ። ባንጤ፣ ንስኻ ድማ ርግዕ በል። ይሕሽልካ። ብምንታይ ምኽንያት ኢኻ ክትፈትሑ ደሊኺ? ብስሩ ኣነሲ ሰብኣይ ኮይነ ይስምዐኒ። ኣብ ክሽነ ሕጹጽ ክባለ እዩ ዝውዕል። ሰበይታይ። ኣነ ለሲ ሰበይቲ ኮይና ኣብ ክሽነ? ጸብሒ ምስራሕ ኣይትኽእል። ኣታ መዋረዲ። ሰበይቲ። እሱ ዳ ሰበይቲ እዚኣ መናዓይማ መንቀርሳ ኮይናትኒ እያ፣ መንቀርሳ። በሉ ጽቡቕ። ክትፋትሑ እንዲኹም መንቀርሳ። በቃ ተፋትሑ ማለት። ንፋታሕ ምሽ ኢልኩምኒ? በቃ ተፋትሑ። እንታይ ትብሉ ኣለኹም ንዓይ ኸዚ? ኣታ ተኳል። ሓቆም ደኣ ኮይኖም ስሉ ጸላኢ ካብ ርሑቕ ኣይመጽእ ዝብልዎ። ኔኻ ፈሲ። ዋ። ትኽክል። ሓሳድ፣ ጻሕጻሕ፣ ቀናእ። በል ሽሬ ኣኔኳ። ናይ ሎሚ ጎረቤት መሓዳ። ውጻእ ካብ ገዛና። ሓዳሪ ትፋትሑ። ሓሳዳት። ውጻእ። ተዓሪቖም። በዓለገ፣ ነውራም በዓለገ። ሓደ ድምፂ ሂቦም ኣብዚ። ኣይመስለኩም ቤተሰብ። ይመችዎ። ይመችዎ። ናይ ገዛኻ ስጀምር ንጎረቤት ወይ ከዓ ንኻሊእ ሰብ መሕሊፍካ ዘይምሃብ እዩ። ኣይመስለኩም ቤተሰብ? እስቲ ንቐፀልና። ሓሳብኩም ለኮመንት እንዳቐመጥኩም። ሶሪ። ጓል ንምልካፍ ቦታ ዘይመርፁ ኣዕሩኽ ተተልዮምኩም ለኣኹሎም እዚ ቪድዮ እዚ። እስቲ ሓቢርና ንረእዮ እቲ ቪድዮ። ቆንጂ፣ ሻይ ቡና እያለን እንጫወታ። ሻይ ቡና እያለን። ደግሞ በእግርሽ ምን ነው በእግርሽ? ኧረ በስመ አብ፣ ትድፋእ ድያ ዘላ እታ መኪና? እግር ይሻላል ነው። አንተ ጭራሽ ከሴት ጋር? ቆይ ሁለተኛ ታገኘኝ ይመስላል። ጭራሽ ድፍረቱ፣ ድፍረቱ። እሶም ትለዓል ድያ ኣይትለዓልን ኢሎም እንዳደመኩሩስ እሱ ጭራሽ ካሊእ ታሪክ እኒኤ። ኣኻሊእ ጉድ እኒኤ። ቤተሰብ፣ ከምዚ የለን። ከምዚ የለን። በዓለገ፣ ነውራም በዓለገ። እስቲ እንዳቐጸልና ሓሳብኩም ለኮመንት እንዳቐመጥኩም። ብሱር ዕላማ ክስታ እዩ። ንምንታይ ኢኺ ትነብሪ? ማለት? ማለተይማ ብሱር ዕላማ ክስታ እዩ። ንምንታይ ኢኺ ትነብሪ? ኣነማ ንምንታይ ኢኺ ትነብሪ? ኣይ ዕላማ። በቃ ይበልዕ፣ ይሰቲ፣ ይህርስ፣ ቲክቶክ ይሰርሕ። በቃ። እሞ ቲክቶክ ይሰርሕ? ንምብላዕ ዲኺ ትሰርሒ? ንምስራሕ ኢኺ ትበልዒ? ንምብላዕ ዲኺ ትሰርሒ? ንምስራሕ ኢኺ ትበልዒ? ንምብላዕ ዲኺ ትሰርሒ? ትበልዒ ዲኺ ትሰቲ? እንታይ እዩ? እንታይ ኢኻ ትብለኻ? እንታይ ማለት እዩ? ሕቶ እኮ ይሓተኪ ኣለኹ፣ መልስለይ። እሞ ብደንብ ኣብርሃለይ፣ ተረድእኒ። በቃ፣ መን ኢኺ ተቐድሚ? ምብላዕ ዲኺ ተቐድሚ ወይስ ምስራሕ? ምብላዕ እባ ምስራሕ። እንታይ እዩ? ንምብላዕ ዲኺ ተቐድሚ? ምስራሕ። ሓዲ ሓዚ። ይበልዕ እሞ ይሰርሕ። ድሕሪ ስራሕ ክብል ሃመይ ኢለካ ኣሎ። ባይ፣ እንታይ ኢኻ ትብል ኣለኻ? እንታይ ኢኻ ጥውይውይ ኢለ ሕቶ ተምጽእ? ጥዑይ እንታይ ኢኻ ትብል ኣለኻ? እስቲ ንባዕልኻ ብስሩኻ ኣየናይ ኢኻ ትቐድም? ኣነማ ምስራሕ እቐድም። እሞ ኣነ ለምስኻ እታ መዓንቶ ትሒዝኻ ኮለል ተብለኒ ኣለኻ። ሃም ደማ ኣይትለኒ። እሞ ኣነ ለምስኻ። ኣተሓሳስባ እዩ። እስኺ ለ ናይ ባዕልኺ ኣተሓሳስባ የለኪ። ከመይ ኢልኺ ብናይ ትሓስቢ? ካብኡ ለለ ናይ ባዕልኺ ዕላማ ክህልየኪ እኒአዎ። ኣፍቲ ወፍቲ ክትበልዒ ኢልኽማ ከይበላዕኺ ከይትቐሪ። ለብሚ ኣምለሰት። ኣታ! ኣቃጺለዋ ግን እቲ ሓቂ ተናጊሩ እቲ ቆልዓ። ኣፍቲ ኣፍቲ ክትብሊ ባዶ ከይትተርፊ። የስ፣ ትኽክል። ኣይመስለኩምን ቤተሰብ? እስቲ እንዳቐጸልና። እወ፣ ኣንታ መጭነቕ። እንታይ ደኣ ኾንካ? መጭነቕ። ናይ ለይቲ መንግስታት ረኺቦም። መንግስታት ማለት? እዞም ናይ ለይቲ መንግስታት። ሃንጊ። መራሕቲ። ሃንጊ። ኣታ እቶም ናይ ለይቲ መራሕቲ። እንታይ ኣኼባ ተጀሚሩ ድዩ ለይቲ? ኣታ መዓስ ከቋርጽ ይፈልጡ? እንታይ ደኣ ኾንካ ክሳድካ ትሓሲ? ኣታ ሃንጊ ረኺቦምና ባ፣ ኣይርደን ግዲ እያ። ንሻድሻይ ግዜ። ኣታ ወይ ኣኽ ረኺቦምና። ከመይ ዝበልዎ እዩ? ዝሮ ዝሮ ባዕልኻ ኢኻ ዋ። ከም ደቂ ሕድስቲ ማለይቲ ለይቲ እንዳዘርካ ደኣ እንታይ ደኣ? ወይ ሓወይ። ዝሮ ዝሮ ንእንጀራ ክገብረልካ እዩ። ይሕሸካ ንቕጫ። ኣይሕሸካ ንቕንጫ። ሓደ ሓደ እኒኦም ከናድዱኻ። ይመሓርካ፣ ደሓን ዲኻ ገዲፉስ ካሊእ ዘረባ። የቑስለካ መሊሱ ኣብ ቁስልኻ። ኣይመስለኩም ቤተሰብ? እስቲ ንቐጽል። ሲንግል ማም፣ ናይ ክለብ ጓል፣ ታቶ ለበዛሕ ጓል፣ ኣፍንጫ ተሸቆረት ጓል፣ ፌሚኒስት ጓል፣ ዱባይ በጺሓ ዝመጸት ጓል ተሃልያ ማለት እዩ። ንሕና ወዳት ንሓዳር ኮነ ንፍቕረኛ ክንገርም ብጣዕሚ እዩ ዘጸግመና። ትኽክል፣ ትኽክል ኢልካ። ኣይመስለኩም ቤተሰብ? እስቲ ሓሳብኩም ኮመንት እንዳቐመጥኩም። ኣብ ኢትዮጵያ ሲ ኣብ ሰሙን ሸውዓተ መዓልቲ ወደ እኒኦ። ኣብ ኣሜሪካ ወይ ኣብ ቻይናስ ኣብ ሰሙን ህንደይ መዓልቲ እኒኦ? 20። 20? 20። ኣታ ናይ ሓደ ሓደ ድንቁርና እኮ በቃ ሕልፍ ዘለ እዩ። ብጣዕሚ ዝኸደ ኣይመስለኩም ቤተሰብ? ርሑቕ እንዳኸደ። እስቲ እንዳቐጸልና ሓሳብኩም ኮመንት እንዳቐመጥኩም። ኣነ ምንም የብለይን ድኻ እየ። እስኺ በቃ ቤተሰብ ክዘምፁልኪ ተመርዓዊ። ፍቕረይ፣ ኣነ ተመሪፀካና ቤተሰበይ እንታይ ይምልከቶ? በዚ እየ እኮ ዝፈትወኪ። ፍቕረይ፣ ሎማዓንቲ ግዴታ ምስ ቤተሰብ ከፋልጠካ ኣለኒ። ተኣኻትሎም ኣቲኻ። ኮይኑ ሸውዓተ ዓሌትካ ክዳን ብክዳን ዘይገብር እንታይ ክኸውን? ሸውዓተ ዓሌትካ። ወደይ? እንታይ ጥራሕ ሰብኣይ ጓልካ ኮይኑ ናይ እግሪ መኪና ዘይብሉ፣ ዱባይ ኣብፂሑ ዘይመልስ። ናይ እግሪ መኪና። ናይ ሻሂ የምፅእ ቢሉ ኣጭብጥ ዘይብለካ ሰብኣይ ሓፍቲ። እንታይ ሰብኣይ ሓፍቲ ኩሉ ደኣ ኣነ። ትኽክል። ሰብኣይ ጓልካ ኮይኑ ወርቂ ሕንፅፅ ጸቢሉ ሓማቱ ዘየንብር ሰብኣይ ኮይኑ እንታይ ሰብኣይ ጓል ክኸውን? እዛ ጓለይ፣ ሰብኣይ ጓልካ ኮይኑ። ቀናብ፣ ቀናብ። እወይ። በጊዕ እግሪ። እዚ ኣብሊዕናስ። ኣብዚኣ እኒትኩልኩም ጓልኩም ዘይትብሎም? ጓልኩም ኣብዚኣ እኒትልኩም። ዋ፣ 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 ዋ! ወፂኡ። የጉይ እዩ ብሓቂ፣ ብሓቂ የጉይ። ኣይመስለኩም ቤተሰብ፣ የጉይ፣ የዕብድ። እዚኦም ብስር ኑሮ ክትሕዝዎ ይኽእሉ እዞም ሰባት እዚኦም። ጓላ ተዝውወለሲ ኣየቕምጥዎምን፣ ናብራ ኣየግብርዎምን። ኣይመስለኩም ቤተሰብ፣ በዚ ኣካይዳ እዚማ። እስቲ እንዳቐጸልና ሓሳብኩም ኮመንት እንዳቐመጥኩም። እንደ ያረጋገጽኩም፣ ናብ ባዕሉስ ክኾን ይኽእል እዩ ድዩ? መን? ገብረ ህይወት? ወይ! ኣነ ወዲ ቀሺ እንዳበለ ማእዘር ክህሉ እዩ። ኣይ። ኣነ ወዲ ቀሺ እንዳበለ። ሰብ ድዩ ይጋገ ድዩ ሰብ? መን ገብረ ህይወት ይጋገ? ኣዳታ። ተተጋገየ፣ ተተጋገየ፣ ገብረ ህይወት ኣይጋገ። ኣታ ንሳ ደኣ ኣጋግየማ። ንሳ ደኣ ኣጋግየማ፣ ንቤቱ እዩ ባይዘወይ። ዋይ፣ ቤት ጓለይ ትውዕለይ። ዋይ። ኣቲ ተቐብቂባ ጠኒሳ ርእየያ ዶ ትለክላይ? ዋይ፣ ኣቱም ካሊእ ከይኾን። እወ። ሃህልበለ በሊዓሲ። ከብዳ ደፊሕዋስ ተጋግያ ላውና ጥኑሳት። ኣቲ የስኦሊ። ኣይ፣ ኣታ እንታይ ንገብሮ? ናይ ክኒ ካልውህና ንወይን እኮ እዩ። ጠኒሳ እያ ተበለትካ ከብዳ ነፊሕዋ። ኣይ፣ ከብዳ እዩ ነፊሕዋ ተተባሃልካ ቆልዓ እያ ሒዛ። ኣቲ ሰሙን ጽግዕ እዩ ሒዝዎ እኒኤ ተተባሃልኩ ረጒዱ እዩ። ዋይ፣ ፍሉጥ እዩ ፍሉጥ። ገብረ ህይወት ዶ ደንጉይዋ እኒኦ? ኣብ መንጎ እዚ ሓደ ንጡፍ ወግነ እኒኦ። ሓደ ንጡፍ። ዋይ፣ ገብረ ህይወትማ እንታይ ልቡ ደጊፍና ክነርድኦ ኢና እምበይ እንታይ ደባ ክበሃል። ልቡ ደጊፍና። እዛ እንዛ ከይትውል። እሺ። ኣያ ይጽዋዕካ ኣሎ፣ ጉያ ኢልካ ምጸኒ ኢኻ ጥራሕ። እሺ ባቢ። መርድእ ክንገሮ ገሬ። ኣይ። ገሬ። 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 መን ኢኺ? ከመይ ውዒልካ? ደሕና ዲኻ? ደሕና እየ። ደሕና እየ ገሬ። ዋይ ስራሕ ገለ። ከንፈራ ትዋጋዕ ኣላ። ደሕና እዩ፣ ኣምላኽ ይመስገን። ጥዕናኻ ገለ ደሕና ኢኻ? ደሕና እየ፣ ጽቡቕ እኒኦ፣ ደሕና። ኣሃ፣ ተሰኪፍኪ ድዩ ምዃኑ? ደሕና እየ። ተሰኪፋ እያ እኮ ኮይና፣ ግን በፍንጫ እያ ተዋግዕ ኣላ። ብጣዕሚ እኮ ኢኹም ትገርሙ። ኣተይ፣ ከይቆረስኩም ትውዕሉ፣ ድሕሪኡ ኣብዚኣትኩም ትተሓዙ፣ ትልከቱ። እንታይ እዩ ክትብለኺ? ምቑራስ ቆሪሰ እየ ነይረ፣ ዋው። ካብ መዓዝ ደኣ ሓድሽ ኣዘራርባ ኣምጺእካ ትብለ? ጎሚኖ ዝወደአ ቴፕ መስልኪ? ጎሚኖ ዝወደአ። ደሕና እየ ገሬ። እንታይ ኮንክማ? ኣይ፣ ኣይ፣ ምንም እሱማ ኣይደለኹን። ባቢ እኮ ሓንቲ ሻዕ እሲ ደልየካስ ፍጥን ኢልካ። እንታይ ደልዮም እዮም? እንታይ ፈጢንካ ቀስ ኢልካ ዝበሃል? እንታይ ዓይነት ሓድሽ ነገር እዮም ኮይኑ እዚኦም? ዓብዪ ጉዳይ እዩ፣ ኢልካ ተሰኪፈ እንድየ ንዓሞ ዳሕና። እንታይ ድዩ ኣጋጢሙ? እንታይ ዲኹም ኮይንኩም? እንታይ ድዩ? ንዓይ ድዮም ደልዮም? እዋ። ድኳን እኮ እየ ዝሕዝ ኣለኹ። ድኳን ዓፅየ ከመይ ገይረ የዝባብርኩስ እንታይ እኒዎም? ኣየናይ ሃፍትን ገነት እኒዎም ኮይኑ እዩ ንዓይ እዚ ዓፂኻስ እዚ ኢሎም? ኣንታ ገሬ ዓብዪ ጉዳይ እዩ። ዋ። ዋ። እዋ። ተባኢስኩም ከይትኾኑ። ክልቲኹም ኣሕዋት ብጣዕሚ ኢኹም ኣሸጊርኩምኒ፣ ኣሸጊርኩምኒ እኒኹም እናበልኩ ተባኢስኩም ከይትኾኑ። ኧረ ገሬ ናይ ባዕልኻ እዩ፣ ናህና ኣይኮነን። ኣቤት ደሕና። እሺ፣ እሺ፣ እኒ ጽንሒ መኽዓጽዋ። ዋይ ኣዋልድ ትበሃላ። እቶም መርድእኻ ስማዕ። ዋ፣ ኣታ የተ ደኾንካ? ኩለን ኣጓላት እኮ ማዕረ ኣይኮናን። ኩለን ማዕረ ኣይኮናን፣ ዋ፣ ይብለካ ኣለኹ። ኩሉ ግዜ ማዕረ ትኾንካየን ግን ናብ ማዕረይ ማዕረይ ዝብለን እየን ዝኸዳ። ኣይ ገብሩ ህይወት ማዕረይ። ንሕና ነዕብየን ካልኦት ይወስድወን ማለት እኮ ከምዚ እኮ እዩ። ኣይ ገብሩ ህይወት ኣደልዩ ሂብዎም ኣታ። ኣይ ገብሩ ህይወት ኣደልዩ ሂብዎም። እቶም መርድእኻ ስማዕ። በቃ። ስሕቕ ኣሎ ባባ። ስሕቕ ኣሎ፣ ታማ ገብር። የቐንየልካ ዋ ይብለካ ኣለኹ። ኣሜን፣ ኣሜን። እሞ እንታይ መስለካ ገብረ ህይወት? እሺ። መርድእ ስማዕ። ኣይ፣ እዛ ሩክ ዓዛ ኢልካ ትጅመር ወግዒ ፈልጣ እያ። ልእል እያ፣ ቃቃ እያ። ልቓሕ መሲልዎ። ኣይ! ልቓሕ እያ፣ ልቓሕ መሲልዎ። ዝኾነ ካልእ እዩ፣ ጎር። መቸም፣ እስኻ ወዲ ዓበይቲ ኢኻ፣ ትፈልጥ ኢኻ ኩሉ፣ ክንደይ ዓቐብ ቁልቁል ትፈልጥ፣ ጸገም ትፈልጥ። ኣደጊፉ እዩ ክነግሮ ደልዩ። ፌንት ከይነቅል ደልዩ፣ ቀስ ኣቢሉ ብላዛ ክነግሮ ደልዩ። ኔክስት ቪድዮ ከምጻ እየ። ቀጻሊ ቪድዮ ከምጻ እየ፣ ቤተሰብ። እስቲ እንዳቐጸልና፣ ሓሳብኩም ለ ኮመንት እንዳቐመጥኩም። ሕንኩር ኢልካ ስለ ስራሕ ትሓስብ ተሊእኻ። እንታይ ማለት እዩ እዚ ቤተሰብ? እስቲ ብሓባር ንረዮ። ስማዕ ኢደይ፣ እዚ ሓወይ፣ ደይንቕየር ባ። ዘይንቕየር። ዝቀየር ሰብ ካ ዘይምችን። ኖ፣ ኖ፣ ዝቀየር ሰብ። ማቴስ፣ ደይንልወጥ። ናይ እንታይ ኢና ምንልወጥ? ንባዕልና። ንባዕልና ቢዝነስ ምናምን ንጀምር። እንታይ ዓይነት እሞ፣ እንታይ ዓይነት ኢና ምንጅምር? በቃ ደረቕ እንጀራ እኒአ ኢልና ንለጥፍ እሞ። ካብኡ ኸ ተመፅኦም እንታይ ንብሎም ማለት እዩ? የለ ኢልና ንሰዶም፣ ዋና ምጅማርና እኮ እዩ። ዋና ምጅማርና እዩ። ኣየን ኢኻ ጀሚርካ ብሮ? እንታይ ጀሚርካ ኢኻ እሞ ዋና ምጅማርና? እንጀራ ንጅምር ኢልካ፣ እንጀራ የለን ክንንዶም ኢና ኢልካ። ኣየን እዩ ተስራሕ ብሮ? ምርዳእ ኢና። እስቲ ኣነ ተረደኒ። ሓሳብኩም ኮመንት እናቐመጥኩም። ኣጓላት ወዲ ሃፍታም ከይትምርዓያ። ወዲ መን እማ ክምርዓ? ወዲ ድኻ? ይሕሸን? እስቲ እታ ቪድዮ ሓቢርና ንረእያ። ኣጓላት ማለት እዩ። ሓደ ንሓው ምኽሪ ክመኽረክን። ገንዘብ እሺ። እኒአዎ ኢልክን ማለት እዩ። ወዲ ሃፍታም ኣይትመርዓ። ሓደ ችግር ኧረ በጃኻ። ሃፍታም መሲልክን ሕዚ ብሓደ ሓዳር ገይርኩም ሃሪስኩም ሃለኹም ሲ ለይቲ ምሸት ቃስቂሱስ ሽንቲ መፂኒ ሽንቲ ትሰድኒ ትብለክ ተሎ። ኣይ፣ ኣይ፣ ወይ፣ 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 መሕፈሪ፣ ወይ፣ በዝባብ። ፍርሓት እዮም ብምንቃብ እንታይ ድዩ? ክንካኔ ምናምን ብብዙሕ ነገር ስለ ዓብዩማ። ተረዲእኪ? እሺ። ናይ ወድነት ባህሪ ብዙሕ የብለን። ተረዲእኪ ዶ? ሓቂ ጸባ ጸገብ ዝበሃል እኒኦ ሰብ፣ ኣንሕና ኣለ፣ ችግር ጸገብ ድኻታት ስለለለና፣ ልኣና ምራዕ ሸክም በይ፣ ሕሰብ ይሃርስኽስ፣ ወዲ ኢልክ ተመሪዕኻዮስ፣ ቀስቀሱ ሽንቲ ትሰድኒ ፈሪሐ ክብለክ ተለስ ሕሰብ እዩ። ኣነስ ይኾነ ኢለ ፍርሓኒ። ሸይኑ ገለ ለስማዕ እንኮ ርሕፀኒ ከይብለኪ። እወይ፣ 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 እወይ። ከቢድ እዩ። ቀስቀሱ ሽንቲ ትሰድኒ ትብለክ ተሎ። ላዕሊ ኸይኮ። ተገድሽና ኢና። እንድሕር ተመሪዕኻዮ ማዕድ ገለ ሓሲብካ። ሽንቲት እናወሰድካ ትነብሪ። ለይቲ ለይቲ እናቐስቀሳ፣ ኢድ ሒዝካ ሽንቲት እናወሰድካ ተሽንዮ ባዕልኻ። ሃም ሓመጠ ድዩ? ችግር ጸጋት እኒአና፣ ኣነና መሓዝተይ፣ ኣመይ ኢሉ ድኻታት ትመርዓ። ኣና ችግር ጸገም ግዛዕ ምናምን ምሳና ስለልዓየ። ሃም ሓው መጠን እዩ እኮ፣ ሃም ሓው እዩ። ለኣኽን ጥቕሚ እዩ፣ ንኻልእ ይኾን። ከም ሓሳብ እዩ። ኣሕዋተይ፣ ሕሳብ ኣላ እዚኣ ከም ሓሳብ እዩ። ኣነ ግን እንታይ ደየ ተዓዘዮ መሲልኩም ቤተሰብ? ከምኡ ገይሩ ተጠለመ እዩ ዝመስል። ክልተ መርዓ እዩ ተሳ ገዲፋቶ እዩ መሲልኒ። ካብ ኣዘራርቡ ኣይመስለኩም ቤተሰብ? ዘፍቀራ ጓልሲ ንወዲ ሃፍታም ዝተመርዖት ኮይኑ እዩ ዝመስለኒ። ካብቲ ኣዘራርቡ፣ ካብቲ ቪድዮ ሪኻ ኩሉ ነገር፣ ካብቲ ኣክሽኑ ገዲፋቶ ናብ ወዲ ሃፍታም ዝኸደት እዩ ዝመስል። እዚ ሓሊ ዘይኮነማ ዝተገፍዐ እዩ ዝመስል። ኣይመስለኩም ቤተሰብ? እስቲ ሓሳብኩም ኣብ ኮመንት እንዳቐመጥኩም። እሺ፣ ድንግል እየ ይብለና ኣሎ ባህታ። እስቲ ሓቢርና ንረእዮ። ቢፕ። ኣበይ ባህታ፣ እስኪ ጽናሕ፣ እስኪ ኣበይ ጽናሕ፣ ባህታ። ደሕና ዲኹም? ሓጎስ፣ እንታይ ኾንካ? እንታይ ኾንካ ደኣ ሸርመመም ትብላ? ሕክምና ነይረ፣ ሕዚ ሲ ፍቕሪ እዩ ሕማምካ። ወይ፣ ሓሚምካ ዲኻ? እወ፣ ጓል ባህታ ኣፍቂርካ ኣለኻ ኢሉኒ። ዋ፣ እሺ፣ ፍቕሪ ከም ገርካ? እወ። ጠፋእና ዲንቅ፣ እሺ። በቃ ጓልኩም ሃቡኒ፣ ቅበሩኒ በቃ ኣነ። ጓልኩም ሃቡኒ? እወ። ቆርማ ድኻስ ንስኻ ብምንታይ ክተመሓድራ ንዓኻ ጓለይ ዝበካ ወደይ? ኣነ ደኣ ልቢ እኒአኒ፣ ብጣዕሚ እየ ዘፍቅራ። ልቢ፣ ልቢ ደኣ ኩሉ ይህቦ እንድዩ። ፍሉይ ነገር? እወ። ድንግል እየ፣ ከም ጓልኩም። ድንግል እየ። ድንግል እየ። ድንግልና ምሳኻ ይኸውን? ድንግልና የመሓድር? ድንግልና የመሓድር። ሸውነቅ። ትኽክል ዘረባ እዩ፣ ባይ ዘ ወይ። ድንግልና ኣየመሓድርን። ብድንግልና እወ። ግደፍ እባ። ኣይመስለኩም ቤተሰብ። ንቐጸልና እስቲ ሓሳብኩም ኮመንት እናቐመጥኩም። ብጣዕሚ ብዙሕ ግዜ ሲ ሰብኣይ ሰበይቲ ልጋጨውሉ ምኽንያት እንታይ ድዩ? ናይታ ሰበይቲ ስምዒት። እሺ፣ እንታይ ይንገርና? እቲ ሰብኣያ ሲ ሓዋ ከም ዝኾነ ዝስምዓ ግዜ እኒኦ። ኣረ ኣፋ ኣውፅእ ኣቢላስ ሓዋ ኢኻ ትመስለኒ ክትብለካ ትኽእል እያ። ኣሽዒቱ ከቢድ እዩ ብራዘረይ። ከምኡ ተኢላትካ ከቢድ እዩ እቲ ጉዳይ። ግን መፍትሒኡ ከ ቀሊል። ቅርብ ኢልካ እሺ፣ እንታይ እዩ? ኣውፅእ ኣቢልካ ካብ ገዛ ድራር ጋብዛ። ቆልዓ የብሉ፣ ቁልዕቲ የብሉ። ዓርክኻ የብሉ፣ ዓርካ የብሉ። በይንኹም እስቲ ድራርኩም እናበላዕኹም ኣውግኡ፣ ተጫወቱ። ዓቕምኻ ለምጥኖ ደስ ዝብል ጊፍት እስቲ በይተይ ኢልካ ሃባ። ናይ ኸእየ እኒኤና ዶ ከም ቀደም። ኣይጸላእኽዎን ባይ ዘ ወይ። ካብኡ ኣይጸላእኽዎን። ናብ ስምዒታ ትምለስ። ክቡር በዓልቲ ቤታ ምዃንኻ ይርድኣ። በዓል ገዛይ ትብለካ ሽዕቱ። ባይ ቴሌፎነማ ቅጽል ብሮ። ታማ ትስሕን እያ። ብራዘር ኮይንኪ ትቕጽል እያ። የብልኪ ልርእየኪ። ግልጽ ኢሉ ልርእየኪ የለን። ሓዝዋ ቤተሰብ፣ ሓዝዋ። መኸራ ተቐበሉ። ኣነ ይጸላእኽዎን። እስቲ እንዳቐጸልና ሓሳብኩም ለ ኮመንት እንዳቐመጥኩም። ይደብርካ እዩ ደዋ። ህንደይ ከም ትጨንቕ፣ ህንደይ ከም ዝሓሰብኩ ትፈልጥ። ባይ። ይቅርታ ዓለመ። በቃ እሺ። እሺ፣ ካብኡ ፈት። ኣይደሊ ችግር የለን። ሰላይ ማዕረ። ኣይ፣ ሰሚዕኻ ያርኻ። ሲላ ችግር የብለ ይቆረኹ እኮ ኢላ ስትስሓቅ። ፕራንክ ትጌርክ ዲኺ? ፕራንክ ጌርክ ድየ? ታይ? ፕራንክ ጌርኒ እዩ ገለ። ከምዚ የለን ፕራንክ እንዳሰዓንካ ፕራንክ። ኣነ የብለ፣ ችግር የብለ። ፕራንክ ዘይትብሊ? ኣነ ተናዲነ፣ ኣነ ተጨኒቐ እየ ጆሲ፣ ናብ ማን እየ ተጨኒቐ? ይድብር እዩ ከምኡ ዶ ከና። ኖርማል ደሕና እየ እኒኦ ክርኢ። ዋይ። ደሕና እየ እኒኦ። ና ድሕነትካ እኮ ይኾነ እዚ ዝሓመድ ኣደንጊጽ ግታይማ። እሺ፣ ይቅርታ። ይቅርታ፣ እሺ። ኣይ፣ ኣነ ቀልል ለለ ፕራንክ እየ ደልየ። ባ ብጣዕሚ ቀሊልዎ። ክቐልል። እሺ፣ እሞ እንታይ ተሰሚዕኪ ንገረኒ፣ እሺ። ኖ፣ ና፣ ናብ ማን እየ ደንጊጸ ነይረ፣ በቃ ውሽጠይ ብጣዕሚ ኢለ ፈራሕኩ ነይረ። እሺ፣ ስልክ ደሞ ትወስድያ? እሺ። ናይ ስልክ እባ። ከምዚኣ ፕራንክ የላን ቤተሰብ፣ ከምዚኣ ፕራንክ የላን። ኣይመስለኩም ቤተሰብ? እስቲ ሓሳብኩም ኮመንት እንዳቐመጥኩም። እሺ፣ ያው ዘይተረዳእኩም ሕቶ ተሃልዩኩም ክትሓቱ መሰልኩም እዩ። ኣነ እዚ ኣብዚኣ ሕቶ እኒአትኒ። ሰብ ኮንካስ ከም መን ክትኮን ኢካ ማለት እዩ? ሰብ ኮንካ ከም መን ክትኮን ኢካ? ኣዶናይ። ሰብ ኮንካ ኣዶናይ ምዃን እዩ ዘድሊ። ኣዶናይ ኣዶናይ ምዃን እዩ። ካብ ጫፍ ካናዳ ክሳብ ጫፍ ኣዲስ ኣበባ፣ ካብ ጫፍ ኣዲስ ኣበባ ክሳብ ማእኸል መቐለ፣ እቲ ኮንፊደንስ፣ እቲ ስግጥና እናበለ እቲ ወርቂ ዝኾነ ሰብ እዩ። እቲ ሶፍቲ፣ እቲ ሎሽን፣ ኮታስ ኩሉ ነገር ናቱ እዩ። ብዋንኡ ኸዓ እቲ ቫዝሊን ናይ ኣዶናይ እዩ። ይመችኻ ቡነ። ይመችኻ። ተቆልዓ ንስኻ ብጣዕሚ ኢኻ ትኽእል። እስቲ ላይክ በልዎ ነዚ ብእውነት ብጣዕሚ ይልኽእል። እስቲ እንዳቐጸልና ሓሳብኩም ለ ኮመንት እንዳቐመጥኩም ቤተሰብ። እዛ ትርእይዋ ዘለኹም ሞዴል ንብዙሓት ደቂ ኣንስትዮ ኣሐጒሳትና ኣላ። መጀመርያ እቲ ዜና እንታይ እዩ ዝብል ክነንብቦ። በቤታ እያ ኣሐጒሳ ነሽነሽ። ኣብ ኣሜሪካ ዝነብር ኢትዮጵያዊ ሚልዮነር ሓበሻ ፕሮፌሰር ዳንኤል ቴዎድሮስ ናብ ኣዲስ ኣበባ መጺኡ ነዛ ትርእይዋ ዘለኹም ሞዴል ናሆሚን ሙሉጌታ ክምርዓዋ ደልዩ 3.5 ሚልዮን ብር ዝዋግኡ ኣልማዝ ቀለቤት ሒዙ ሓሳብ ኣቕሪብላ እንተነበረ፣ ንሳ ግን ኣብያ። እቲ ዝተዋሃበ ምኽንያት ድማ፣ ኧረ በጃኺ። ገንዘብ ስለ ዘለካ ኣይፈትወካን እየ፣ ክምርዓወካ ኣይክእልን እየ ኢላ ብምባል እዩ። ክደግማ እየ። ኣነ ገንዘብ ስለ ዘለካ ጥራይ ኣይፈትወካን እየ፣ ክምርዓወካ ኣይክእልን እየ ብምባል ኣብያቶ። እንታይ ትብሉ ብምባል ብቋንቋ ኣምሓርኛ እዮም ጽሒፎማ። ኣነ ከዓ ከም ዘላታ እየ ናባኹም ዝትርጉማ ዘለኹ። ማለት ብዙሓት ደቂ ተባዕትዮ ክስታይ ትብሉ ኢኹም። ኣዋልድ ገንዘብ እየን ዝፈትዋ፣ ንገንዘብ ኢለን ገለ ትብሉ፣ ንገንዘብ ዘይደልያ ገንዘብ ኣለዋ ኮይኑ ነሽነሽ እዚኣ። ክትፈልጡ ክትክእሉ። ከምኡ ይኾነ። ዜና ከዓ እሞ ላይክ ግደፎም ኣይኮነን። ግደፍ፣ ግደፍ፣ ግደፍ። ትርጉም ተጋጊኻ ከይትኸውን ዝበልኩም ንብዙሓት ኣለዉ ተጠራጢሮም። እዚኣ ናይ ገንዘብ ችግር ዘይብላ ኮይኑ ነሽነሽ እዚ ክሕዘካ። ይብል ኣሎ። ከባቢ 20,000 ዶላር ይኾን ኣሎ፣ 30,000 ዶላር ገለ ትልማዝ ዋግኡ። እወ። ብዝኾነ ካብዚ እንታይ ንመሃር ተልኩምኒ፣ ብፍላይ ኣወዳት ተስፋ ክትቆርጹ የብልኩምን። ክንደይ ለባማት ፍቕሪ ዘቐድማ ከም ዘለዋ፣ ክንደይ ፈቃራት ከም ዘለዋ ክትፈልጡ እዩ ዘለኩም ማለት እዩ። ናይቲ ወዲ ቴሌፎን ኣድራሻ ንደሊ ኢና ትብላ ደቂ ኣንስትዮ ትደኣ ኣለኽን ኮንክን፣ ንሳ ስሕተት እያ ፈጺማ፣ ትሳ ዝገበረቶ ስሕተት ንሕና ክንደግሞ የብልናን ትብላ ተለኽን፣ ኣድራሽኡ ቴሌፎኑ ኣጻሪ ከምጻልክን ንኽእል እየ ተደኣ ትደልዮ ኮንክን ማለት እዩ። ናይ ሎም ዘሎ ዝዘራበ ግን ናይዛ ጓል እዩ። ዋ፣ ኣይሳእነና። ባይዘወይ ትኽክል እኒኣ በቲ ሓደ ገጹ። ኩለን ንገንዘብ ዝግዛእ የለዋን። ኩለን ንገንዘብ እየን ዝግዛእ ማለት ኣይትኽእልን። ከቢድ ይኸውን ማለት። ግን እዚኣ ሃልይዋ። እቲ ቀለበት እቲ ዳይመንድ ናይ ክንደይ ነጥቢ ከም ዘልካዮ ሰሚዕኩም ኢኹም ቤተሰብ። 3.5 ኢሉ። እዚ ሪኣ ተንገራግር የላን ድማ ኣብዝሓ ተኸይድካ። በርግጥ ኣይሰኣናን ሓደ ክልተ ሰለስተ ደሊኻ። ግን ኣብዝሓ ብራዘር ከይትሽወድ፣ ከይትሽወድ። ኣይመስለኩም ቤተሰብ። እስቲ ሓሳብኩም ኣብ ኮመንት እንዳቐመጥኩም። ይሄ የሎኬሽን ምልክት የመሰለ የጥርስ ቬሎ ያለው ሰውዬ የሚለውን ሰምተን እንመለስ። የጥርስ ቬሎ ያለበት። ከቤት ሳይወጣ ነው ችኩላ የሚወርድላት። ዳኒ ሮስ ያራዳ ተኛል። ለእኔ እኮ አይደለም። እንደዚህ ጭንቅላቱን ቢይዝ እኮ ስቴኪኒ ነው የማደርገው። ለጥርሴ መድኃኒት ስቴኪኒ ነው የማደርገው። ባለ ጥርስ ጨረስክ? አንተ እኮ ስትወለድ ራሱ ማለት ነው ህፃን እያለ ጥርስ ገጣጣ ከመሆኑ የተነሳ እናትህ ራሱ ጡቷን የምታጠባ በስትሮ ነበረ። በስትሮ? ሳትዋሽ ንገረኝ፣ ጥርስን ቦርሸ የምትጉመጠመጠው በቪያግራ ነው እንዴ? ምንድን ነው ጥርስ የቆመው? ከዚህ በኋላ ከቢድ፣ ከቢድ ይምሰኻ ብሎ ሲሰድብህ አሜን ነው ማለት ያለብህ። ምክንያቱም ለአንተ ስድብ አይደለም ምርቃት ነው። በዚህ ገጣጣ ጥርስ ማለት ነው ለሚስት እልል እላለሁ ብትል ማለት ነው ጽንሷን ነው የምታጨናግፈው። እዚህ ጋር ደግሞ ጥርስህን ቢጫ ያስቀባው ለእንቁጣጣሽ ነው ወይስ ፋራውን ገምጠህበት ነው? ከዳኒ ሮስት ጋር መጣላት እሳተ ገሞራ ውስጥ እንደመዋኘት ነው። ፕላስ ምልክቷን በመጫን ኣው፣ ኣው። ከቢድ እዩ። ምሳኻ፣ ምሳኻ፣ ምሳኻ ምስፋጥ ከቢድ፣ ከቢድ፣ ከቢድ። ኣይመስለኩም ቤተሰብ፣ ኣይትሳፈጥዎ። ዕጽፊ ኢኹም ትውቅዑና፣ ዕጽፊ ኢኹም ትጉድኡና። ዘይምስፋጥ ይሕሽ። ኣይመስለኩም ቤተሰብ። እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ በብዘለኹም ይመችኹም። እዚ ቪድዮ እዚ ተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ።